ስብሐት እግዚአብሔር አብ ጌታና መድኃኒትና ኢየሱስ ክርስቶስ ተለምኖለና أبتر بيرت نبر أبتر الآن ملاح تتعرفنا أملاح يقزار قال له وبرهان زلقا أبتعت نزلوا تفلتك ونعلم تعرفوا وتتصور مستير أما سكت قلت كان صحيحا كما هذا محل قدس المنال له وقول لي بنزق الزؤلك تعم أزا ونزغرب لك أوليات كانت كاتتان صاحبك يوم من تبيتنا أملاح من عنا يسكسوس كل زحاز قزارك أكتابير أملاحنا ونصح لنا كونوا كاب سجان دم كان نتقبل نحرقت عاتيات كونوا عدلوا كاب منفس كل سنة ذلك حد الناس كونوا ندحنا سجان نفسن أو سماين زلوا من قصدن رستن بموقسن بفقادن بحلول خمس بسون بس كل سنة سجانات العاد بزلكا لما كل ساعة زلالة مع آمين
ስጋና መንፈስና ትጉስ ንስኻኻ ብኣፋዶ ድኻ ጎይታና ኣምላኽና መድሓኒና ኢየሱስ ክርስቶስ ንበና ጴጥሮስ ንስኻ ኸውሒኻ ብዛ ሕዝያን ቤተ ክርስቲያነይ ካንፃየ ናይ ሴላፍ ደጌታ ዛጋን ክትዋን ከናውፅዋ ናይ ቅድኒ መፍትሕ መንግስተ ሰማያት ንዓኻ ክበልካዮ ምድሪ ኣዘርጋዮ ሰማይታ ዝረኸቡኒ ኣብ ምድሪ ዝፈትሐኻዮ ድማ ሰማይ ተፈትሐ ኸውኒ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑና ዝወፅን ኹኑ ሓጥን በደለኛም ዝኾኑ ባይ ብቓል ባሪኻውን ፍልጠትን ዘይፍልጠትን እንተበደሉ ጎይታ ነዞም ኣገልግልትኻ ቦታ ዘይና ጌታ ዘይና ኣሕዋ ዘይና ሓዘይና ፅኒኻ ሓለዎም ተማሕፀኖም ከምኡኻ ሓትያተኛን በደለኛ ዝኾኑ ናይ ትሕት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑና ዝወፅን ኹኑ ሓጥን በደለኛም ዝኾኑ ባይ ብቓል ባሪኻውን ተፈትሑ ይኹኑ መሓሪ በዓል ብዙሕ ምሕረት መፍቀድ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘላለም ሂወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም ንዕደገሎም ንስኻ ኣለዋ መፍቀድ ሰቢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዘለሓቐ ምሕረትካ ዝበዝሐ ፃድቕ ንዓይኒ ባርያኻ ሓጢኣት ዘይስርየለይ ንኩሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖሞ ጎይታ ብእኒ ዛረቦን ብእኒ ሰርሖን ብእኒ ሓስቦን ኩሉ ንዓኻ ተበደልና ካሕተገልና ስርየልና ናሕስየልና ይቕረበለና እግዚኣብሔር ኣምላኽና ንስኻ ኣለዋ መፍቀድ ሰቢኻ እግዚአብሔር ጎይታ ዝተፈትሓና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢኣተኛ ዝኾንኩን ዓይና ኣገልጋሊ ኢኹም ፍትሓኒ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዝክሩ ንፁህ ጳጳስና በመቃሪ ዝክሩ ኣምላኽና ነዊሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ጎይታ ንመራሕቲ ሃገርን መመሓደርትን ፍርሓትካ ስምካን ምስተውዓልካን ጥበብካን መላእዮም ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉስትን መዘምራንን ደናግልን መነኮሳትን ርደን ጥዋርን ዘይብለን ዘኽተማትን ሰቡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር ግብነት ክርስቶስ ኣጽናዕዮም ነብሳት ኣግብር ዘይገባይ ማዲከ የማነ ብርሃን ምሕረተ ኣብ በስርዓተ ገብርኤል ወለተ ኢየሱስ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንበርናናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን ምሓንን ጋዝን ኣድሕነና ብክሕደትን በርክሰትን ምስካሓትን ለወጥ ሃይማኖት ምስ ኣለማውያንን ካብ ምፅምባል ኣድሕነና ጌታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ከም ንርሓቅ በለና ጎይታ ብኻድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳን ሰማያታትን ኣብ መንግስተ ሰማያት ኣብ መፅሓፈ ይወፅ ሓበርና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስ ምስጋና ስልጣን ዘለካ ሎም ኩሉ ሰዓን ዘለዓለም ዓለም ኣሜን ግዝ ናብ እዝሊ ናብ ገዝ ብዝተለወጠ ቀለም ብዝጎደለ ስጋ ብዝወደቐ ደም ብዝነጠበ ግዜ ብዝሓለፈ ብዓይኒ ምሕረትካ ነፅረኒ Yeah.
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚአብሔር አምላክና ብንስሓን ዘለዉ ህዝብካ ተመልከት ከመጠን ዕቤት ህዋትካ ይቀረበለሎም ካብ ኩሉ ቂቃ ሰውሮምን ሓልዎምን ዝቐድማ በዞም ብሰላም ይቕረልካ ነብሶም በጃኹኖም ናብ ቅድሲ ቤተ ክርስቲያንካ ፀምሮም ብሓደ ወድኻ ብጎይታና ኢየሱስ ክርስቶስ ሞገስን ምሕረትን ምስል ምስ መንፈስ ቅዱስን ምስጋና ፅንዓት ዘለካ ሎም ኩሉ ሰዓን ዘላለም ዓለም ስኡ ለጸሎት ተሳለነ ሰላም ለኩልክሙ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብ ንዝቕበሉ ህይወትን መድሓኒትን ስርየት ሓጢኣትን ዝውሃብ እዩ አሜን። እዚ ናይ ኣማንኤል ናይ ብሓቂ ናይ ኣማንኤል ኣምላኽና ናይ ብሓቂ ስጉን ደሙን እዩ አሜን። ኣሜን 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 ክሳዕ ዳሕረይቲ ዝፋፅ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድበለቐን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይ ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 እመን እውን መለኮቱ ካብ ተስቢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ አሜን። ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦ ምስ መሓወይ መንፈስ ቅዱስን ለሞን ኩሉ ሰዓን ዘለዓለም ዓለም ኣሜን ኦ እግዚአብሔር አምላኸይ ባንዘብለካ መስዋዕት ስጋ ወድኻ ንሆ ሓደ ወድኻ ምንታይ ሞይቱ እሞ በዚ ኩሉ ሓጢአትን ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይተርዓሎ እዚ ዘረብን ናይ ወረሽ ሓጢአት ዘስሪኹ ምንቲ ደሙ ተቐበለለይ ከመይ ፍቁር ወድኻ ትኸስብረካ ምክንያቱ
ሰይጣን ኣብ ውሽጢ ልበይ ኣትዩ መንትጉ ዲኢኒ እሞ ጎይታ ንሱ ስሉሕ ሰብ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ገዲልኒ እዩ ካብ ህይወተይ ተኸፋፈልኒ ዓይን ምስሓት ካብ ዘይሰግድ ዘይጓዝ በንበር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርክ ስለ ነፍሰይን ስጋይን ንግጸለይ ኦ ጎይታ ኢየሱስ ክርስቶስ ብሓድያት ኣብ ተንተሰብነተይ ትሓድር ዝግበአና ኣይኮንኩን ኣነ ወድዕካየ ቅድሜኻ ስራዕ ሰርሐየ እሞ ባርያኻ ብኣምሳልካ ዝፈጠርካዮ ስጋይን ነፍሰይን ንዘርካ ምብራህ ሰርስሐየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምእንቲ ብድሓነይ ሰብ ስለ ምእንቲ ክቡር መስቀልካ ሓወይ ዝኾነ ሞትካ ኣብ ሳልሰይቲ መዓልቲ ልእስራኻ ኦ ጎይታ ካብ ኩሉ በደልን ካብ ኩሉ ክሰትን ክተንጽህኒ እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረን ይቕረ በለለይ ኦ ህይወት ዓለም ስሬት ሓጢኣተይ ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብዮሃንስ መጥምቕ ልማኖም ጸሎት ኩሎም ቅዱሳንን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም አሜን።
እግዚኦ ክነኔካ ባልሃገር ወፅድከ ከነነ ሃገር ሰላም ታይተገርካ በሰላም ወበፍቅረ ኢየሱስ ክርስቶስ ሰቁዘ እለ ጸዋዕከ ወእለ ቀደስከ ቅዱስ ቅዱስ ስጋ
Gracias.
ለዝባቲከ ወየውለ
Thank you.
نقرب لهم كل ساعة نزل على آمين. نفسنا خاب صقبسي هرمف كرسم نزخون كاغويتا كل سعنات كعبيت كنستوعب نسهل بفترلنا أملاخنا نزا نفسنا سمرانات كاسقانات كادم نزي تقبلنا نعنا نتحتات وارد كازيقنا نسحلنا هبنا وقويتا أول منفس كل سنات كامنقستن برخون مسقون يمولو من كل سعن نزل على مسكانا كبرن سمكايغون اسم منقستات ياك كنتو مخانا منهم كنقبر كم زي نخل نقر كنا يخمون نسقال كاز سمعنا نبخا حيلنا نبخا نبرهنا خنسقع جابير أملاخنا مستوعال كان عادلنا وقيتا نتوم تعرفوا بارودك يمان برهان محرة أب سرات جبريل ولد إيسوس نفس كلهم سماء سات كرترا جنة منقصة سماء عرفلنا نزحزنوا مثلا عنفس كاسدلنا نتوم تأثر فتحلنا فحيلهم زلوا أكبرنا تجنقهم زلوا هو اللهم وقيت أزحمهم وفسمرت كاورد اللهم تميم زلوا يتكايد برغت زرق حلهم لبزة كانوا غزلا رزق على كان عخايمو لبزة كانوا غزلا رنا من قد أخذ مرسم لما نكالنا أوك زيابي راملا ناس لخل زمسجن أب سماعات نبر ربنا نبلنا سبع كلنا سماعات نبر ربنا سمكاي كدس من استخات مسال فاركا خمتاب سماي كون ما مزريخون نعيلة زنجيرانا لو ما هبنا نحن نزودلنا بدلهم كم تحرقنا لهم بزننا وساحي لقلنا كوكب عاد حنا نبلا فتنا يتوتون من قصدين حايلن كبر النزل عالم ناس كايم آمين عندنا عبد سنجل مريم بناك قدس جبريل ملا سلام لك لهم بحلنا غد نقلخي سقاون نقلخي هدك زيابير بيتا سلام لك لهم نسخي خامن نسخي خيخي فرم حسنكم بروخي ومن تسقى زيابير مساخي وفسد دسي بركي حتى عبنا الحارقنا نفتوت غيث كرسوس ننتانا محل من لنا آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ከመይ ሓዲርኩም ከመይ ገፊድኩም እግዚአብሔር አምላክና ተመስገነ ይሁን። ከምዚ ብቃልና በአፍና ብግብሪ ኣብ ውሽጢ ቅዱስ ቦቱ መፂና እግዚአብሔር ይመስገን ክንብል ዘኽኣለና አምላክ ክብርን ምስጋና ንዑ ይሁን። ቀላል ትመስለና ብዙሓት ግን እናደለይዋ ሰኣንዋ ኣለዎ እሞ ኣፀቢቕና ክንስተመቐራ ይግባአና እዩ። እዚኣ ውበት ኣምላኽ እያ እሞ እዚኣ ዝኾነትልና ኣብዚ ቅዱስ ቦቱ ኣብ ዙርያ መቕደሱ ብሓባር ከነምልኽ ከነመስግን ቅዱስ ቁርባን ክንወስድ ዘኽኣለና እግዚአብሔር አምላክ ክብርን ምስጋና ንዑ ይሁን። ሎሚ ናይ መወዳእታ መዓልቲ ናይ ወርሒ ነሃሴ ፅባሕ ድማ እንታይ ማለት እዩ? ባሕቲ ጳጉሜን እዩ። ብሩኽ ባሕቲ ይግበረልና። ኣጀሚሩ ወርሒ ኣጀሚሩ ናብ ወርሒ ዘሰጋግር ኣምላኽ ንሱ እሞ ከምኡ ስለ ዝኾነልና ክብርን ምስጋና ንዑ ይኹን። እቲ ትመፅእ ዘሎ መዓልትታትን ሰዓታትን ድማ ክንረብሓሉ ንጠቕመና ከነውዕሎ ብኩሉ መዳያት ሂወትና ከነዓብየሉ እግዚአብሔር አምላክ ባዕሉ ይሕለፎ። ንእሽተይ ሕፅር ኣቢልና ቃል ኣምላክ ክንካፈል ኢና። ሎሚ በቲ ናይ ቤተ ክርስቲያንና ስርዓት ብናይ መዝሙር ማለት እዩ ካብ መዝሙር ወንጌል ማቴዎስ ምዕራፍ 4 ሓፃር ምዕራፍ 10 ፍቅዲ 12 ክሳብ 17 እያ። እቲ ቅድሚኡ ዘሎ ግን ክንሪኦ ኢና። እታ ልሙድ ዘነበድ ኢየሱስ ማእሰርቲ ዮሃንስ ሰሚዑ ናብ ገሊላ ድሕር በለ። ናዝሬት ሓዲጉ ድማ ኣብ ወሰን ዛብሎን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መፂኡ ተቐመጠ። እቲ ብነቢዩ ኢሳይያስ እተባህለ ክፍፀም ከምዚ ዝብል ምድሪ ዛብሎንን ምድሪ ንፍታሌምን መገዲ ባሕሪ ማዕዶ ዮርዳኖስን ገሊላ ኣህዛብ ኣብ ጸልማ ዝነብር ህዝቢ ዓብዪ ብርሃን ረአየ። ኣብ ዓዲ ሞትን ድንያን ዝነብር ድማ ብርሃን ወፀሎም። ኢየሱስ ከዓ ካብኡ ነጀው መንግሥተ ሰማያት ቀሪባላ እሞ ተነስሑ እናበለ ክሰብኽ ጀመረ። መንግሥተ ሰማያት ቀሪባላ እሞ ተነስሑ። ሳርስትና ክንሪኣ ሕጂ ንደሊ እንታይ እያ? መንግሥተ ሰማያት ቀሪባላ እሞ ተነስሑ። ብዙሕ ግዜ ሰሚዕና ክንከውን ንኽእል ኢና፣ ግን ኣፀቢቕና ክንሪኣ ደሊ ኣለኹ። እስከ ንበላ ብሓንሳብ ኮይና መንግሥተ ሰማያት ቀሪባላ እሞ ተነስሑ። እንታይ እያ ቀሪባ ዘላ? መንግሥተ ሰማያት እያ ቀሪባ ዘላ። ካብ ፍቕዲ ሓደ ጀሚርና እንተንቢብናያ ሽዑ መንፈስ ንኢየሱስ ብዲያብሎስ ክፍተን ናብ በረኻ ኣውፅኦ 40 መዓልትን 40 ሌሊትን ምስ ፀመ ብድሕሪ እዚ ጠመየ። እቲ ፈታኒ ድማ መፂኡ ወዲ ኣምላኽ እንተኮይንካስ እዚ ኣእማን እንጌራ ክኸውን በል በሎ። ኢየሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን ፅሑፍ እዩ ኢሉ መለሰሉ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ገምገም ቤተ መቕደስ ደው ኣበሎ። እግርኻ ብእምኒ ከይትዕንቀፍ ብእዳዎም ከልዕሉኻ ንመላእኽቱ ምእንታኻ ይእዝዝ ፅሑፍ ኣሎ እሞ ወዲ ኣምላኽ እንተኮይንካስ ንታሕቲ ገጽካ ጽደፍ በሎ። ኢየሱስ ከዓ ንእግዚአብሔር ኣምላኽ ኣይትፈታተኖ ድማ ፅሑፍ ኣሎ በሎ። ዲያብሎስ ከም ብሓድሽ ናብ ኣዝዩ ነዊሕ ኸረን ወሲዱ መንግስታት ኩሉ ዓለም ክብረታን ኣርኣዮ እሞ ፍግም ኢልካ እንተሰገድካለይ እዚ ኩሉ ክህበካ የበሎ። ሽዑ ኢየሱስ ንእግዚአብሔር ኣምላኽካ ስገድ ንዑ ኮይኑ ድማ ተገዛ ፅሑፍ ኣለዎ እሞ ኪድ ርሓቕ ሰይጣን በሎ። ድሕሪ እዚ ዲያብሎስ ሓደጎ እንሆ ድማ መላእኽቲ መፂኦም ኣገልገልዎ። ኢየሱስ ሽዑ ማእሰርቲ ዮሃንስ ሰሚዑ ናብ ገሊላ ካብ ገሊላ ድሕር በለ። ናዝሬት ሓዲጉ ድማ ኣብ ወሰን ዛብሎንን
ንፍታልዮምን ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ። እቲ ብነቢዩ ኢሳይያስ ዝተባህለ ክፍጸም ከምዚ ዝብል ምድሪ ዛብሎንን ምድሪ ንፍታሌምን መገዲ ባሕሪ ማዕዶ ዮርዳኖስ ገሊላ ኣሕዛብ ይብሎ ኣብ ጸልማት ዝነብር ህዝቢ ዓብዪ ብርሃን ረአየ። ኣብ ዓዲ ሞትን ድኒኣን ዝነብር ድማ ብርሃን ወጸሉ። ኢየሱስ ሽዑ መንግሥተ ሰማያት ቀሪባላ እሞ ተነስሑ እናበለ ክሰብኽ ጀመረ። ካብተን ፈተናታት ከንብበን ዝደለኹሉ ምክንያት ክንሪአን ጎይታ ዝብላ ዘሎ ሕጂ ኢየሱስ ዝብላ ዘሎ መንግሥተ ሰማያት ቀሪባላ እሞ ተነስሑ። እተን ንዕኡ ሰይጣን ዝፈተኖ ግን ምስ መንግሥተ ሰማያት መንግሥተ ሰማያት ወላ ሓንቲ ምትሓሓዝ ዘይብለን እየን። ሓንቲ ብብልዒ፣ ሓንቲ ብኽብሪ ዝዓለም እዚኣ፣ ሓንቲ ድማ ንዓይ ኣምልኸኒ ክብሪ ንዓይ ሃበኒ ትብል ብጀካ ንኣምላኽ ንኻልእ ዘይወሃብ ኣምልኾ ንዓይ ፍግም ኢልካ ስገደለ ኢሉ እዚኦም ኩለን ምድራውያንን ዘይ ናይ ኣምላኽን እምበር ናይ ሰማያት ዘይኮና ፈተናታት ንክርስቶስ ገጢመኖ ንሱ ከዓ ስዒርዎን። ኣብ ከመይ ዝበለ ኩነታት እዩ ክርስቶስ ተፈቲኑ እንተልና መዓሲ ተፈቲኑ 40 መዓልትን 40 ለይትን ምስ ጸመየ። ኣብዚ ሕጂ እንታይ ኮይኑ ኣሎ? ጠሚዩሎ። እቲ ዝተፈተነሉ ቦታ ድማ ንርአዩ ናበይ ወሲድዎ? እትፈታኒ መጺኡ ወዲ ኣምላኽ እንተኾንካ ብእማን ሕጂ ንምድረ በዳ እዩ ኸይዱ ዘሎ ብዲያብሎስ ክፍተን ናብ በረኻ ወፀ። ዲያብሎስ ክፍተን ናብ በረኻ ወፀ። ናብ ከተማ ኸዳ ይብለናን እዩ ዘሎ ናብ በረኻ ወፀ። ኣብቲ ሰብ ዘይብሉ ኣብ ጽምዋ ሕጂ ኣብዚኣ እንታይ ክንርኢ ዘለኹ? ዲያብሎስ ክቐትለና ሰይጣን ከስሕተና ኣብ ሓጢኣት ከንብረና እንተኾይኑ እንታይ እዩ ዝገብረና? ንበይንና እዩ ዝፈልየና። መጀመርያ ክወስደኩም መጀመርያ ስሕተት ነዴና ሔዋን ከስሕታ እንከሎ መን ነይሩ? ሙሳ በይና እያ ነይራ። ዋላቲ ደጋፊቱ ክትከውን ዝተፈጥረና ኣዳሙን ምስኣ ኣይነበረን። እንተዘይኮይኑ ግን ክትሓጋገዙ ክዘኻኸሩ ይኽእሉ ነይሮም። በይና መስኮነት ግን እቲ ምድራዊ ዝኾነ ባህጊ ኩሉ ግዜ ቅንዓት እዩ። ዲያብሎስ ቀናይ ስለምንታይ ዝፈታተነና እንተኢልኩም ነቲ ዘለና ክብሪ ኣምላኽ ክሕድገና ኣብ ክብሪ ኣምላኽ ንዘሎ እዩ ዝፈታተኖ እምበር ኣብቲ ወዲቑ ምስኡ ዘሎ ዋላ ሓንቲ ይብሎን እዩ። ቁሪ ናበይ ደሊኻ ኣይፋለን ናብ ዕሩቋት እሞ ትሕዛት እዩ። ቁሪ ናበይ ደሊኻ ናብ ኩዱናት፣ ዕሩቋት ከ ትሕዛት። ሰይጣን ከናበይ ደሊኻ ነቶም ኣብ ክብሪ ኣምላኽ ዘለዉ ኣዳምን ሔዋንን እኮነ ንክብሪ ኣምላኽ ከዓብዩ ከም ምስሉ ንክኾኑ ኣብ ገነት ብክብሪ ዝተቐመጡ ንኩሉ ዝመልኩ ኩሉ ፍጥረታት ኣምላኽ ዝመልኩ ገዛእቲ ናይ ኩሉ ፍጥረት ናይ ኣምላኽ እኮ እዮም ነይሮም። ስለዚ እዚ ክብሪ እዚ ንሱ ብትዕቢቱ ንዘውደቆ ንዘጥፍኦ ምእንቲ ካብኣ ንኸውድቆም እንታይ ይገብር? ፈተና የፃውደሎ ናብ ቅዱስ ቁርባን፣ ናብ ንስሓ፣ ናብ ቤተ ክርስቲያን ኢልካ ክትሓስብ ከለኻ ብነፍሲ ክብራ ይዎ ኢኹም። ቤተ ክርስቲያን ኢልካ ክትሓስብ ከለኻ ንጎ ገለ ፈተና የጋጥመካ እዩ። ዘይደለኹም ሞ ዝተረፍክሉሉ መዓልቲ የለን ያ ኣብ ገዛ ምን ኢሉ እንተ ተጸሊእኒ ኢልኩም እንተ ገለ ኢልኩም ምኽሪ ሰይጣን ምዃኖም ከይፈለጥና የኸለና እንተ ካልእ ገለ ኣጋጢመኩም መኻልፍ ዳእታ ኮይኑ ኢልኩም ግድፍ ተብልዎ ለሞስ ኣኽለኒ ክቆርብ ክንስሓ ቆርብ እያ ክትብል ከለኻ ምስ ገለ ትበኣስ መሊስካ ይቕፅል እቲ ህይወት ይቕፅል። ሕጂ ኣብ በይኑ ጎይታ ድማ ብጾምን ብጸሎትን እቲ ፍሉይ ባህሪ ፍጹም ኣምላኽ ፍጹም ሰብ በይኑ ኣይኮነን። ሕጂ ጎይታ ዘሎ መን ኣሎ ምስኡ? ኣብን ወልድ መንፈስ ቅዱስን ስላሴነት ንሱ ምስኡ ኣሎ። በይኑ ኣይኮነን ዘሎ ሕጂ ራይ ሰይጣን ግን እንታይ እዩ ዝሪኦ ዘሎ? ነቲ ኣካላዊ ብሕትነት ወዲ ኣምላኽ እንትኾንካ እሞ ብጀሃራ ድማኒ ይኹን እስከ ኸሪአካ ኢሉ ምስኡ ክጋደፍ ክዋዳደር እዩ ዘርዮ ዘሎ። ንሱ ግን ብትሕትና እቲ ንደቂ ሰብ ዘስሓትካሉ ስሕተት ቀደም ሎሚ
ክትወድቕ ኣለካ ክትስዓር ኣለካ ምእንቲ ክትስዓር ኢኻ ብፍቓድ ብመንፈስ ቅዱስ ተመሪሑስ ናበይ ከይዱ ናብ ምድረ በዳ ናብ በረኻ ብዲያብሎስ ክፍተን ከይዱ ብፍቓዱን ብስምረት ኣብን መንፈስ ቅዱስን ይኸይዱ ዲያብሎስ ብሓይሊ ኣይወሰዶን ጸጋ ኣምላኽ ምእንቲ ክንወስድ ፈተና ክበፅሓና ይኽእል ክንዓቢ ምእንቲ ከምዚ ንደቅና መምሃራን ፈተና ዝህብዎም ምእንቲ ካብ ሓደ ክፍሊ ናብ ሓደ ክፍሊ ከዓብዩ ምእንቲ ንኽንስዓር ኢሉ ግን ጎይታ ኣይፍትነናን እዩ ድስዕረና ፈተና መዓስ ይመስለኩም ፈተና ድስዕረና መዓስ እዩ ብናትና ትምኒት ብዘይ ፍቓድ ኣምላኽ ክንከዶ ከለና ጥራይ ብናትና ድልየት ፍቓድ ኣምላኽ ከይሓተትና ባዕልና ንኣትዎ ፈተና ውድቀት ርግፀኛ እዩ እግዚኣብሔር ምሳና እንተልዩ ግን እቲ ዝዋጋኣልና መን እዩ ንሕና ዘይኮንና ባዕሊ እዩ ዝዋጋኣልና ባዕሊ እዩ ዝቃለሰልና ንዕልየትና እምበር ንውድቀትና ኣይፍትነናን እዩ እግዚኣብሔር ኣምላኽ ዘይንኽእሎ ፈተና ልዕሊ ዓቕምኹም ክትፍተኑ ኣይሓደገኩም እዩ መልስ ኢለ ክሪኣ ዝኾይነ ግን እቶም ኣብ ክብሪ ኣምላኽ ዘለዉ ከውድቆም ኢሉስ ዲያብሎስ ኩሉ ግዜ ይፍትኖም ንኣዳምን ሔዋንን ነቦና እዮም ድማ እንተሪኹም ከም እዮም ዝበለ ባርያ ይደሎ ኣሎ ኢሉ እግዚኣብሔር ዝምስክረሉ ሰብሲ ነዚ ምእንቲ ካባ ከውድቆ እንታይ ኮይኑ ፈተና ኣዳልዩሉ እግዚኣብሔር ምስኡ ስለ ዝነበረ ግን እዮም በቲ ፈተና እንታይ ኣይኮነን ኣይተሰዓረን ኩሉ ዘለዎ ንብረት ጠፊኡ ኩሉ ዘለዎ ውሉድ ጠፊኡ ኩሉ ጥዕና ኩሉ ጠፊኡ እግዚኣብሔር ሂቡ ሂበርካ ወሲዱ ብፅቡቅ ከነመስግኖም ከለና ብሕማቕ ድማ ንእግዚኣብሔር ታንገብሮ ኣለና ከነመስግኖ ኣለና ምክንያቱ ኩሉ ናቱ እዩ ሕጂ ናይ እግዚኣብሔር ዕላማ እንታይ እዩ ሰማያዊ መንግስቲ ክንወርስ ምድራዊ ንግስነት ኣይኮነን ኩሎም እቶም ዘመኽንዩን ዝዕንቀፉን ዝነበሩ ድማ ንጉስ ምድሪ መሲልዎም እምበር ሃዋርያት ከይተረፈ ክሳዓት መጨረሻ ኣይፈለጥዎን ኣብ እስራኤል ክነግስ እዮም ዝሰሓሓብሉ ነይሮም ምድራዊ ንጉስ ናይ ዘይኮነስ ንጉስ ሰማይን ምድርን እዩ እምበር ምድራዊ ጥራይ ኣይኮነን ጎይታ ሕጂ መንግስቲ ኣምላኽ ቀሪባ ኣላ መንግስተ ሰማያት ቀሪባ ናይ ሰማይ እምበር ናይ ምድሪ ኣይኮነን ሕጂ እዚ ካብ ክብሪ ኣምላኽ ከርሐቐና ኩሉ ግዜ ዝፃብኣና ዝኸሰና ዘጋግየና ዝወቕሰና ዲያብሎስ ምስ መን ኮይና ኢና ክንምግቶ ምስ መን ኮይና ኢና ክንስዕሮ ንኽእል ምስ ጎይታ ብሕብረት ተነፅሎ እንተ ደኣ ናይ ምውዳቕ ምኽንያት ኮይኑ እንታይ ክንገብር ኣለና ሕጂ ብሕብረት ብሓባር ኣብ ቤተ ኣምላኽ ምፁ ብሓባር ንዑ እታ መዝሙር ክንዝምራ ኢና ዳሕራይ ዝኾኑ ግዜ ዝነግረኩም ንዑ ንሕበር ኣብዚኣ ቅድስት ቤተ ክርስቲያን ክርስቶስ ዝርእሳ ንሕና ኣካላቱ ዝኾንና ብሓባር ከነመስግንን ከለና ክርስቶስ ኣለባ ሕጂ ንዲያብሎስ ክንስዕሮ ንኽእል ዶ ርጉፅ እዩ ክንጥንቀቕ ዝግባአና ግን ኣካላዊ ሓድነት ዘይኮነ ጥራይ ክህልወና ዘሎ መንፈሳዊ ሓድነት ክህልወና ኣሎ ኣብ ቤቱ መፂና ከለና ሓሳብና ንድሕር ናብ ካልእ ዝኸይድ ኮይኑ ኣብ ቤቱ መፂና ዕላማና ካልእ እንተኮይኑ ካልእ ድሌታት እንተሊና ኮይኑ ኣብዛ ቤተ ኣምላኽ መፂና እዚ እሞ ነቲ መከራ ምውሳኽ እዩ ኣብ ቤተ ኣምላኽ ክንመፅእ ከለና ኩሉ ግብሪ ክፋእ ቁርፅ ኣቢልናዮ ክንድርብዮ ክንቀል ኣለና ጥራይ ንቅዱስ ቁርባን ክትወስድ ከለካ ኣይኮነን ካብ ግብሪ ክፋእ ትርሕቕ ካብ ሓጢኣት ትርሕቕ ናብቲ ቅዱስ ቦታ ክትኣቱን ከለካ እውን እቲ ሕማቕ ዘበለ ኩሉ ካባ ይርሓቕ ምክንያቱ ናበይ ኢኻ ትለግብ ዘለኻ ናብታ መርዓት ኣካል ክርስቶስ ዝኾነት ኢኻ ትላገብ ዘለኻ ኣብኣ ድማ እዚ ዘበለ ክፋእ ኣይቀርብን እዩ ካብ ሓሶት ካብ ሓምየት ካብ ምፍልላይ ካብ ሽርሕነት ካብ ሸርቂ ካብ ዓመፅ ካብ ስርቂ ካብ ዝሙት እዚ ኩሉ እዚ ክንጉሕፎ ክንቀል ኣለና እዚ እንታይ ምድረ በዳ እዩ እዚ እንታይ ፀልማት እዩ እዚ እንታይ ሞት እዩ ምክንያቱ እግዚኣብሔር ኣብኡ የለን ነዞም ንፍታሌምን ዛብሎንን ዝብለን ዘሎ ናብ ገሊላ ዝኸዶም ጎይታ ሲ ኣይሁዳውያን ኣብኡ ነይሮም እዮም ይብሉ ግን ብኣሕዛብ ተዓብሊሎም ነይሮም ኣሕዛብ ስለዚ ድማ ኣሕዛብ ዝብሎም ዘሎ ስለዚ ኣብዚ ከባቢ እግዚኣብሔር ኣይነበረን እምነት እግዚኣብሔር ኣይነበረን ስለዚ ድማ ኣብ ድነሞት ኣብ ፀልማት ዝነበረ ሰብ ይብሎ ኣነ ብርሃነ ዓለም ክርስቶስ እንድሕር ዘይብሉ እንታይ ማለት እዩ ፀልማት እዩ
ክርስቶስ እንድሕር ዘይብሉ ማለት እዩ ሞት እዩ ምክንያቱ መንገድን ሓቅን ህይወትን ኣነ እሱ እንተዘይብላ ነብስና ዋላ ኣካልና ናብ ዝተምፃና እያ እንታይ ኮይና ዘላ ሞት እያ ዘላ ናብቲ ብርሃን ክንለግብ እኳ እንተፈተና ግን ብመጋረጃ ዝጋረዶ ብርሃን ዘየመሓላልፍ ህይወት ሒዝና ኢና ንመላለስ ዘለና ስለዚ ናይ እግዚኣብሔር ናይ ክርስቶስ ዕላማ መንግስተ ሰማያት ምድራዊ ንግስነት ኣይኮነን ክንጥምቶ ዝግባአና እዚ እቲ ኩሉ ዝኽእል ኣምላኽ ኩሉ ናይ ምድሪ ሃብቲ እውን እቶም ቀዳሞት ኣቦታትና እንተዳሪኹሞ ኩሎም ሰብ ፀጋ እዮም ነይሮም ንመን ንቕድም ስለ ዝሓዙ ነቲ ኩሉ ዘለዎ ስለ ዝሓዙ እቲ መፍትሒ ናይ ኩሉ ዘለዎ እንድሕር ሒዝካ ካብ ድላክ ኢኻ ትወስድ እንድሕር ንዕኡ ገዲፍካ ግን መፍትሒ ዘይብልካ እናረኣኻዮ ፆምካ ትሓድር እናረኣኻዮ ብርሃነ ማዕኒኻ ይፅልምጠካ ህይወት እናረኣኻዮ ውሕዝ ትመውት ምድረ በዳ ዝብሉ እግዚኣብሔር ዘይብሉ ህይወት ቃል እግዚኣብሔር ዘይብሉ ምስ እግዚኣብሔር ሓድነት ዘይብሉ ፀልማት ዝብሎ ክርስቶስ ዘይብሉ ስለዚ ኣነ ንሶምን ዝተፀዋዕናሉ ንምንታይ እዩ መንግስተ ሰማያት ንኽንወርስ መንግስተ ሰማያት ቀሪባላ እሞ ተነስሑ መፍትሕ ናይታ ምእተዊት ናይታ መንግስት ነታ መውረሲት ድማ እታ ንግስነት እያ ክትወርስ እንትኾንካ መውረሲታ እንታይ ንስሓ ተነስሑ እንታይ ማለት እዩ እዚ ኩሉ ግብረ ክፋእ ጓሓፍዎ እቲ ናይ ዲያብሎስ ዓንኬል ስብርዎ ሎሚ ንዓና ኣብ ቤተ ክርስቲያንና ይኹን ኣብ ሃገርና ይኹን ኣዝዩ ጠሚሩ ሒዝና ዘሎ ቀሲልና ዘሎ ብህይወት ዘለና ዝመስለና እምበር ምዉታት ኢና ምክንያቱ ኣብ ቤተ ክርስቲያን ይኹን ኣብ ደገ ይኹን ስምረት ዝበሃል የብልናን ሓንቲ ስለ ዘይንዋሳ ቅዲ ኮይና ምንታይ ብሓደ ንሳማ ኣብ ሳዕሳዒት ጥራይ ሓቀይኒ ኣብ ሳዕሳዒት ብፍላይ ናይ መርዓ ገለት ኮይኑ ድዒቲ ናይ ብኻልእ በዞም ብውድባት ዝተመደበ ዝኾይኑ ተሓደያቱ ተሓደያቱ እዩ ስለዚ ኣብ ሞት ከም ዘለና ኣብ ፀልማት ከም ዘለና ከነስተውዕል ይግባአልና ነብሰይ መን ይገዝኣሉ ዘን ብላዕ እስኪ እምኒ ንህሎሞኒ እንተጠሚኻሊኻሲ እዚ እንጌራ ይኹን በሉ እዩ ኣነ ብእንጌራ ጥራይ ኣይነብርኒ ክንብል ሎሚ ይግባአልና እንታይ ዳ ካብ ኣምላኽ ዝወፅእ ቃል እንተላ እየ ዝነብር ኣነ ብረብሓ ዝዓለም እዚኣ ክገዝኡና ከታልሉና ከፈራርሑና ዝኽእሉ ዘለዉ ስለምንታይ እዩ ንረብሓ ስለ ዝተገዛእና ነዚ እምንዚ እንጌራ ይኹን ክንብሎ ንፍትን ኣለና ይፅግመና ዶ ዋይ ንዓድ እንዲ መኸድሲ ነሞታዳ ክገብር ክንብርከ ክንበር ኣይሬሳይ እንዲዩ ብከምታይ ዳ መኽኣቱ ክንብርከ ክንበር ኣብ ገዛ ዓዲ እንዲ ከምዚ ገይረ ኣይሕልፉንን እዮም ሪኹም እዛ እንጌራ ያሳ ጠሚዩ እዩ ዘሎ ክበልዕ እንተኮይኑ ወዲ ኣምላኽ እዩ ነዚ እምንኻ እንጌራ ኩሉ ስልጣን ኩሉ ኢዱ እዩ ዘሎ ግን በታ ንዓና ኸርእየና ዘለዎ መስርሕ ኣብቲ ግዜ ፀገምና ንእግዚኣብሔር ጥራይ ክንጥምት በቲ ንሱ ዝፈቐዶም ሰዓትን ኩነታትን ዳ ክንሓልፍ እምበር ስልጣንና ተጠቂምና ድዩ ምክንያት ተጠቂምና ድዩ ዘይኮነ ክንገብር ኣይደልየናን እታ ስስዕቲ ትበሃል ሕጂ እንታይ ገይርዋ ንሄዋን ዘሰሓተታ ኖ ኢልዋ ኣይትኸውንን እዩ ንዓይ ዝተዋሃበኒ ብልዒ ካልእ ኣሎ ንሄዋን ዝተዋሃባ ዝብላዕ መሊእ ኣሎ ካልእ ሲዝረፍ ኩሉም መግደፍዎ ኦመ ህይወት ኣቁሉ ኦመ ህይወት ናይ ዘለኣለም ህይወት ዝህብ ንዑ ግን ኣይተረኣያ ንሕና ድማ ህይወት ናይ ጎይታ ኣይተረኣየና ብርሃን ናይ ጎይታ ኣይተረኣየና ክብሪ ናይ ጎይታ ኣይተረኣየና ንግስነት ናይ ጎይታ ኣይተረኣየና ብረብሓ ዝዓለም እዚኣ ግን ተታሒዝና ኣለና ነብሲ ወከፍና ረብሓ ዝዓለም ኣብኡ ምዃኑ ትምኒትና ስለ ዝፈልጡ ከዓ ይሽከርክሩና ኣለዉ ከምዚ ገይሮም ናይ ስጋ ረብሓ ጥራይ ዘይኮነ ግን ነጥፍኦ ዘለና ናይ ዘለኣለም ህይወት እንተላ ኢና ነጥፍ ምክንያቱ ጎይታ ዝብለና ዘሎ መንግስተ ሰማያት ቀሪባ ኣላ እሞ ተነስሑ ኩሉ ዝኽብሪ ዓለም ዘይናቱ ከሎ ስኒ ኣብ በሪኽ ወፂኡ ዝናተይ ኩሉ ረእዮ እሞ ክህበካ እዩ
እቶም ሎሚ ከነፍቅደልኩም ከም ዝኽእለልኩም ዝብሉ ኣለዉ ድዮም ነበርቲ ድዮም ጽባሕ ንግሆ ንሕና ብፍላይ ብዙሕ ኣብነታት ኣለና ብሓቂ ብቕንዕና ዘጥረናዮ ንብረት እንገለ እንተኾይኑ ኣብኡ ጸንሓና እዩ ዝወስዶ የለን ዕሊለኩም የረኸቡን ሓደ ግዜስ ኣብ ዓዲ ገለ ትፈልጥዎ እንተለይኹም ጨልዓልዓይ ዝበሃል ሕሙም እዩ ዝበሃል ግን ሕሙም ኣይኮነን ሎሚ ብፍላይ ክሪኦ ከለኹ ትዘረቡ ኣዝዩ ዕፅምትኻ ይሰብር መሬት ክድየስ ተባሂሉ ሲ ንጓለይ ዝሃብኩማ ንወደይ ዝሃብኩሞ ገለ ተባሂሉ ዓዲ ኩሉ እዩ ዝብል ባእስን እዮም ሕጂ ኣብ ኣኼባ ቤተ ክርስቲያን እዩ ነይሩ ትኾሙ ዝበሃል ኣብቲ ባይቶ ሕልፍ ክብል ከሎ በትርላቶ እዚኣ ኢሉ ቅርቅራ ሕልፍ ክብል ከሎ ደው ኢሉ ተኾይነ በይማታ ኢሉ ከዛርብዎ ደልዮም ከዓኒ ዋ መሬት ከሊኦሞ ኢሎምኡ ከሎ ብድልብልዛ ሓርብ ስቕበሉ መሬት ኣብኡ ጸንሓኩም እዩ መንግስቱ ብሄሊኮፕተር ኣይወስደን እዩ ኣይትበኣሱ ኣብኡ ጸንሓኩም እዩ እቲ መሬት ኣብኡ ኣሎ ክንደይ ወለዶታት ሓሊፎም በቲ ምኽንያት ባእሲ ግን መንግስቲ ኣምላኽ ዝሰኣልና ኣይንሰኣንን ሎሚ ክሳብ ሎሚ እያ ትስማዓኒ ተቓልቲ እያ ኣብኡ ክጸንሓኩም እዩ ጸኒሑስ ይሕልፈና ኣሎ ንኹሉ ነው ዝተወርሰ ገዛውቲ እንተነይሩ እንተዝክርዎ እንተኾይንኩም ተመሊሱሎም ናቶም ቶም ሰብርሃት እንተኾይኖም ዘይናትካ ተኾይኑ ግን ኩሉ ግዜ ክጠፊ መዓስ ዝሰፍሮ ኮይንካ ኣብቲ ዘለኻዮ ሰላም ክበካ ጥዕና ክበካ ቅሳነት ክበካ ዕረፍቲ ክበካ ንኣምላኽ ንምስጋን እቲ ህይወትና ቀንዲ ህይወትና ክኸውን ዝግብኦ እዚ ምክንያቱ ዕላማና መንግስተ ሰማያት ወረስቲ እምበር ምድራዊ ረብሓ ተታሒዞም ተኣሲሮም ዝነብሩ ሰባት ዝጠፉ ሰባት ከይንኸውን ከምቶም ኣብ ዛብሎንን ንፍታሌምን ኣብ ጸልማትን ኣብ ድነሞትን ይነብሩ ነበሩ ምክንያቱ እግዚኣብሔር ኣይነበሮምን ይርዳእና ዘሎ ንሕና ዘፀዋዕናሉ ወረስቲ መንግስቲ ሰማያት ክንከውን እምበር ብምድራዊ ነገር ክንጠፍእ ከቶ ኣይኮነን ዘይናቱ ከሎ ዲያብሎስ ኣብ ላዕሊ ወሲዱ እዚ ኩሉ እዚ ኣርኣዮ እሞ እዚ ክህበካ እሞ ንዓይ ስገደለይ ካብ ዝገምገም ዝፅደፍ እሞ መላእኽቲ ብኢዶም ክቕበሉ ኸ ዝብል ፅሑፍ ኣለዎ እዩ ሰይጣን ፅሑፍ ይፈልጥ እዩ ኣፀቢቑ እዩ ዝፈልጦ ኣይገብሮን እዩ ኣይንቅጥቀጥን እዩ ህላዊ እግዚኣብሔር ይፈልጥ እዩ ግን ኣይንቅጥቀጥን እዩ ብፍልጠት ጥራይ ድማ ደው ከይንብል ኣነ ንስኹምን እዚ ድማ ከነስተውዕሎ ይግባአና ስለዚ ኣብ ፅሙዋ ኣብ በይንና ሰይጣን ከይቀትለና ናብ ሕብረት ንምፃእ ሎሚ ደስ ምበለና ኣብዚ ዘለኹሞ በዚ ዙም ድዩ በቲ ዩቱብ ዲ ጌርና ኩሉ ግዜ ተገልግሎት ክንበኩም ዝቐለለ እዩ ነይሩ ግን ነስተውዕለና ናብ ቤቱ ምምፃእ ብሕብረት ኣብዚ ደው ምባል እዚ ሓድነት እዚ ህይወት እዚ ዝህብ እዚ ህይወት እዚ ዝህብ ንሰይጣን ንስዕሮ ብሓንሳብ ኣብቲ ኣካል ናይ ክርስቶስ ንሱ ርእሲ ዝኾነ ንሕና ድማ ኣካላት ዝኾንና ኣብዚ ብሓባር ክንከውን ከለና ብሓባር ከነምልኽ ከለና ሰይጣን ይሰዓር እቲ ተነፅሎ ይጠፍእ ምድረ በዳ ከይንኸውን ብቓሉ ኣብ ኣምላኽ ብቁርባን ብቅዱስ ቁርባን ንሕና ኣብ ክንዲ ሓደ 30-60 ሰናይ ፍረ ዝፈርዩ ናይ እግዚኣብሔር ጨንፈር ናይ ዝጉንዲ ወይኒ ንኸውን እቲ ቀንዲ ዕላማና ግን መንግስቲ ኣምላኽ ቀሪባ እያ እሞ ተነስሑ መፍትሒ እያ ክትወርስዋ እንተኮንኩም ንስሓ እያ እሞ በዚ ንሕና ፅዋዕ ኢና ኣብ ጸልማት ከይንህሉ ነስተውዕል ዛብሎንን ንፍታሌምን ንዓና እዮም ድምስላ ዘለዋ ሎሚ ነስተውዕለለን ኣብ ቤተ ክርስቲያን ኣለኹ እናበልና ብኣካል እምበር ብመንፈስ ርሑቓት ከይንህሉ ብኣካል ክርስቶስ ንበይኑ ነይሩ ብስጋ ክንሪኦም ከለና በቲ መንፈሳዊ በቲ መለኮታዊ ህይወቱ ግን ንበይኑ ኣይነበረን ብኣካል ዋላ በይንና ንኸልሉ ግዜ መን ክንፅውዖ ንክእል ኣለና እቲ ኩሉ ግዜ ኣብ ኩሉ ክህሉ ዝኽእል ጎይታ ምሳና ክህሉ ሒዝናዮ ክንጓዓዝ ዝግባአና መንግስቲ ኣምላኽ መንግስቲ ሰማያት ቀሪባ እያ እሞ ተነስሑ ይብለና ኣሎ እግዚኣብሔር እሞ ኣብቲ ብርሃን ክንህሉ ኣብቲ ህይወት ክንህሉ ንጸልማት ክንስዕሮ ንሞት ክንስዕሮ ነቲ ሰይጣንን ግብርታቱን ፍሕሶታቱን ክንስዕሮ
لومي صقمات ناي جزانا ناي سدرانا ناي بيتسبنا ناي حاجرنا كفتح انت وينو من قدنا نقيرا لنا من قدنا نقيرا لنا نحن زاولون النفتالي من سلام بوتاينا زلنا نبرهان كنوصل نبذ كل زغير أملاك ينقرنا له نعو علامهم سماوين تجيركم علامهم من قصة أملاك من قصة سماوات تجيركم أنا مسخم الله كبرها لكم هو تتركوا بيهم مكرهم صدمكم كإلهي زيادة من الله يسيرنا يعني زغير أملاك تستوعب اليوم راح يبنا كم تزت تسوعنا له نام قصة أملاك كنوب أمد إذا مدروا نجر عخ خلنا خندربيو مستوعبون سببون كلتون يهمنا زغير أملاك مدراويان زي كله خجز أناسي يتسمعوا أملاك كجزانا بزيكو كل خجزانا نجزي عليه الأملاك عملوكو نعوس بجلو لا يبلغ كيد رح سيسان كلهم يقبلنا أبدو خفا أوافرنا نحاسوت كمسكورنا أب عمل أمتلال كل التحابة برجع من أنقلو دايك اللي يقبلنا القس سيطان الحق هاي نخلو ولا بيتروس زين عقل ويدا سلاح سيطان مغر سيطان حشو كله خلو رح نتوم سبع سيكوننا نمخرو من نتقبلاتو من سيطاناوي سلاحي سيطاناوي مخرين إذا سيطاناوي شرحي مو أرحبوا هاي كلمة مقبلنا أبز خير نقولو زبير أملاح يدقفنا مرميرنا نزلتوها فنا مفتح تطقيمنا ورستي من مستسمعات مبر أبز مزراوي عقلي لكي نبل زبير وبيها فنا كبر المسكاننا أملاح يهم سلقالو أملاح تمسكنا يقول بسمع ومنفس قدوس ومنفس قدوس مسكانا يغنو مدحاني خريستوس مدحاني خريستوس باسم القدوس
Thank you.
እግዚአብሔር አምላክና ተመስገነ ይሁን። ስለ መዝሙሩ ስለ ቃሉ ክብርን ምስጋና ንዑ ይሁን። ገለገለ ሓበሬታት ኣለዋ። ሓንቲ ክልተ እያ መስለኒ ሓቀይደ ክፍልታት በዚሑ ተናዲኡ ወኸይዘሉ ገሺ እዩ ዘሎ ኣይጠፍአን ኣብዚ ድሓን እዩ ገሾም ኣሎ መሰበይ መርጌታ መርዓ ናይ ሓደ ሓውና ኣላ ኩልና ክንከና ዝግባአና ግን ንኩልና ወኪሎም ከይዶም ኣለዉ እሞ ብሰላም በፂሖም ብሰላም ይመለሱና ክብርና ኣምላኽ ይኹን። ካልእ መዝሙር እግዚአብሔር ዓብይ ግብሪ ገበረልና ኢልና እውን ዘሚርና ክልተ ድርብ ነገር እግዚአብሔር ገይሩልና ዘሎ ሓንቲ ሓፍትና ንመጀመርያ ግዜ ቅዱስ ቁርባን ወሲዳ ኣላ። እግዚአብሔር ፈውሲ ስጋን ነብስን ይግበረላ። ኣምላኽ ኩሉ እዩ ዝከኣሎ እሞኒ ምሕረቱ ድማ የውርደላ። ብስጋ ዝፍውስ ብመንፈስ ሂወት ዝህብ ኣምላኽና እሞኒ ከምኡ ይኹነላ። ክንቅበሎም ከለና መድሓኒት ስጋን ነብስን ይኹንኩም። ክንስሓን ከለና ሓጢኣትና ይሕደገልና። ብስጋውን ፍቓዱ እንተኮይኑ እቲ ሓጢኣት ምሕዳግ ኣየጠራጥርን እዩ። ብስጋ ግን ፍቓድ ኣምላኽ ምክንያቱ እዛ ስጋ እዚኣ ክትሓልፍ ኣለዋ ክትሓልፍ ኣለዋ። እዚኣ እንተዘይፈሪሳ እታ ዘይትፈርስ እታ ዘለኣለማዊት ሂወት ክንወርስ ኣይከኣልን እዩ። መዓስያ ኸ ኣይንፈልጣን ኢና። እቲ ሱ ዝፈቐዳ ግን ፍቓድካ ትኹን። ብሓጢኣት ግን ክንመውት ኣይደልየናን እዩ። እሳ እምንቲ እሞኒ ነዚ ሓፍትና ብስጋን ብነብስን ፈውሲ ይግበረላ። ካልኣይቲ ዓባይ ብስራት ኣላትና ኣዴታት መድሃኒዓለም ብቁሉ ከተብቁላ ዳጉሻ ከተጥሕና ሎሚ ጣፍ ከተጥሕና ይድለሎ። ዲያቆን ረቤል ሓውና ተሓፂኡ ከም ዝመፀ ኩልና ንፈልጦ እዩ። ናይ ወረቐት ጉዳይ ክትፅበ ፀኒሓ ክሳብ ሕጂ ትማሊ ሰሊጡ ኣሎ እሞኒ ክብርና ኣምላኽ ይኹን። ሕጂ ኩሉ ባዕልና እንዲና እንዳጓልን እንዳወድን ኣቦታት ገዝ ምዳልው ኣዴታት ድማ እንጀራ ማይ ተዳለዋ ጉዳይ ኣድያትና ኣላ ይኽብለለ ክብርና ኣምላኽ ይኹን። ካልእ ድሓን ስዳ ባዕኻት ኢና ትወስኑ ሕጂ ኣብዚ ዘለኹነ እዩ ዝኸውን ኣብዚ ዘለኹነ እዩ ዝኸውን ሓነ ንዓኽን ኢና ንምከስ መዓስ ክሸክን ኢና ንብል። ካልእ እዚ ንኣትዎ ዘለና ሰሙን ሰሚዕኹሞ ዝኾኑ ኣቦና እግዚአብሔር እኳ ዘስተንክር መንክር ኮይኑ ዝስርሑ እምበር ኣቦና በቲ ዘለዎ ኩነታት ብሂወት ክሳብ ሎሚ ክፀንሑ እውን እቲ ፅበዮ ኣይኮነን በቲ ዓቕምና ክንሪኦም ከለና። እግዚአብሔር ግን ስርሑ ኩሉ ግሩም እዩ ድንቂ እዩ። ምስቲ ኩሉ ሕማሞም ሽኮር ኣሎ ደም ብዝሕ ኣሎ ጭንቂ ኣሎ ሪኹሞ በይኖም እዮም ተዓፅዮም ዘለዉ ብሓሶት ክስ ኣሎ ፀለመይ ኣብ ርእሲኡ ክንደይ ምፍትታን ኣሎ ምፍርራሕ ኣሎ ሪኹ ምዝ ኩሉ ሸርሕታት ተፃቢሮም ሲ ኣብ በይኖም ጋር ዛለሞ ክንመሃራ ድዋዕና ሪኹም ዘለኹም ኣብ በይኖም ምድረ በዳ ያንዖም ምሳ እግዚአብሔር ምስኦም ስለ ዘሎ ግን ነቲ ኩሉ ሸርሕታቶም በሊኖም ሓቂ ከም ትወፅእ ገይሮም ቃሎም ቃልዕ ወፂኡ ኣብ ቅድሚ እግዚአብሔር ኩሉ ግዜ ዝበፅሕ ሰባት ንሕና ድማ እቶም እዛና ዘፅመምና ዓይንና ዝዓመትና ከም ንሰምዖ ገይሩና እግዚአብሔር
እግዚአብሔር ኩሉ ግዜ ሰምዖም ይመስኦም እዩ ስለዚ ኣብዚ ሕጂ ዘለዎን ኣዝዩ ከቢድ ናይ ጥዕና ፀገም እውን ኣጋጢሞም ኣሎ ብዙሕ ሸርሕታት ተገይሩ ይበሃል እግዚአብሔር ዋኖ ካብቲ ምንፃል ዝዓቢ ሸርሒ ኣሎ ኢለ ይኣምን ኣነ ንሓደ ሰብ ዜና ዝተውዕልለን እዩ ክሰርሕ ዝኽእል ክጎይ ዝኽእል ደስኪልካ ትበሃል መስርሕ ራእይዋ እሞ ናስራሕኩም ከለኹም ጥሮታ ወፂኻ ኢኻ ተተባሂልኩም እንታይ ትስማዓና ራእይዋ ኢኹም ዓለም ጥሮታ ክትብለና ኸላ ኣይባ ይጠቅም የባ ሕጂ ዝብል ኣዝዩ ናይ ሞራላዊ ውድቀት ዝስማዓና እዩ ራእይዋ ኢኹም እንታይ ዝበሃል ዘሎ ኣይትጠቅም ኢኻ ትሰርሕን ኢኻ ነታ ስጋኻ ጥራይ ደሞዝ እናተዋሃብካ ብስጋ ክትነብር እምበር ብስነ ኣእምሮኻ ክትወድቕ እንድሕር ጌርካ ካብዚ ዝዓቢ መቕፃዕቲ የለን ካብዚ ዝዓቢ መቕፃዕቲ የለን ኣቦና ድማ ብከምዚኦም ተቐፂዖም ንመዋእል ኮይኑ ክንደይ ሓሊፉ እግዚኣብሔር ምስኦም ስለ ዝነበረ ፍታ ምድረ በዳ ግን ነዚ ኩሉ እዚ ገዲሆም ወፂኦም ርግፀኛ ክንደይ መንእሰያት ተፈቲኖም ዝወድቑሉ ኣቦና ግን እዚ መከራ ዘሕሊፍዎም ኣሎ ካብዚ ዝዓቢ ሸርሒ ካብዚ ዝዓቢ መቕፃዕቲ ኣሎ ኢለ ኣይኣምንን እያ ስለዚ እዛ ዘለናያ ሰሙን ዘን 5 መዓልቲ ኣቦና ብፃ ኣቦና ኣብነ መቃርዮስ ብፆምን ብፀሎትን ንሓዘን ብፆምን ብፀሎትን ነዚ ሸርሒ ሰይጣን ኩሉ ክንስዕሮሲ ባሕቲ ጳጉሜ ጀሚርና ክሳብ ካብ ሎሚ ካብ ፅባሕ ክሳብ ዓርቢ ብፆምን ብፀሎትን ንሓዘን መጀመርያ ስለ ነብስና ነቦና ክንዲዚ ኣብ ንስኸሎም ኢልና ከይንሓስብ እንታይ ደኣ እቲ ብኡ ምስ በፅሐ መከራሲ እግዚኣብሔር ኣባና መቕፃዕት ከይመፅእ ይበፃልና ኣሎ ምርኣይና ሲእልናዮ እምበር ነብሲ ወከፍና ዘይተተንከፈ መን ኣለና እዩ እቲ መከራ ልመዓትን ሕጂ እውን ኣብ ዙርያና እዩ ዘሎ ዕሸላት እዮም ኩሉ ግዜ እናተጓረዙ ናብ ህውከትን ኩናትን ዝኣትዉ ዘለዉ ደቂ መን ድዮም ደቅና እኮ እዮም ኮይኑ እቶም ዓበይቲ ወለድስ ደቂ ደቅኹም ማለት እዩ ደቂ ክንዲ ሳብ ወደይ ዝኾኑ ክንዲ ካብ ልያ ልያ ዝገለ ይኹን ደቂ ይኹኖም እዮም ሕጂ ሳዋ ተዓሊሞም ናብ ህውከት ዝኣትዉ ዘለዉ ስለምንታይ ሓደ ከም ኣድጊ በላም ኮይኑ ዕሽነት ነቢ ዝዓግድ ሰብ ክንስእል ዕሽነት ናይዞም ሰብ ስልጣን ዝዓግድ ክንስእል እግዚኣብሔር ኣይነገርና እዩ እምበር ኣምላኽ ብኣድጊ ገይሩ ንዛረብ ኣምላኽ እንዲ ንሕና ብሃማት ኮይንና ኣብና ንዝራብ ስለዚ ስለ ነብስና መጀመርያ ንፀሊ ንፁብ እግዚኣብሔር ክዓረቐና እህታ ናይዞም ብግፍዒ ዝእሰሩ ዝዕመፁ ዘለዉ ኣብ ጉድጓድ ከምቲ ናይ ኣብየል ተቐቲሎም ዝተደርበዩ ኣይንፈልጦም ኢና ዝብሎም ዘለዉ ናባና ከይበፅሕ ኣብ እግዚኣብሔር ይጠርዕ ኣሎ ኣብየ ኣለዉ ሕዋትኩም ክብለና እግዚኣብሔር ኣብየ ኣለዉ ቦታትኩም ክብለና እግዚኣብሔር መልሲ ኣለና ዶ የብልና ስለዚ ክንፀሞ ንፀልዮን ንኣብነ እንጠልዮስ ኢልና ዘይኮነ ንዓይ ኣነሲ ጎይታ ካብ ዝበዚ ዝመፅእ መቕዘፍቲ ኣድሕነኒ ዘይምኽኣልና ይፈልጥ ዓቕምና ይፈልጥ ድኻምና ይፈልጥ ኣድሕነና ንዓይን ተድሕነኒ ንዓኹም ተድሕነኩም እንታይ ክንከውን ኢና ኩለና ክንድሕን ኢና ስለዚ ብዕጡብ ጌርና ንፁም ንፀሊ እሞ እግዚኣብሔር ኩሉ ይከኣል ክልመነና ኢኻ ተለማኒ ንሕና ኢና ኣብናዮ ሕጂ ሓንፊፍና እምበር ስለዚ ብፆምን ብፀሎትን ንሓዛ እግዚኣብሔር ፈቂድዎ ከዓ ቅዱስ ዮሃንስ ቀዳምያ ትውዕል ዘላ እቶም ዝጥዕመኩም ቅዳሴ ክህልወና ይሽዑ ናይ ሓድሽ ዓመት ናይ ወደ ዓመት ቅዳሴ ብቅዳሴ ጌርና ክንዛዝማ ድማኒ እግዚኣብሔር ናይ ዝሰሙን ሰባት ይግበረና ንሱ ዝደልዩ ንሱ ዝቕበሎ ፆምን ፀሎትን ክንፀውን ከዓ ባዕሉ ይደግፈና ስለዚ ብፀሙን ብፀሎትን ንቐኒ ሰሙን ሙሉእ ሶሉስ ኢሎም ዝምለሱ ዝኾነ በዓል ኣባይ ቀሺ ሽዑ ካብ ረቡዕ ድንዮ ይክህልወና እቲ ሶሉስ ምናልባት ከይመስል እምበር ሶሉስ ኣጋምሸቱን ክህልወና እዩ ፀሎት ግን ካብ ረቡዕ ድንዮ ምሸታዊ ፀሎት እውን ክህልወና እዩ ማለት እዩ ተሳተፎ ብኣካል ተመፂና ፅቡቕ እቲ ብዙም ዝመሓላለፍቲ ኮይኑ ድማ ብዙም ክንከታተል ድማ ደው ኢልና እስኪ ንፀሊ ኣብ ገዛ ኣብ ሙንጭ ቦታ ኮይና ኮፍ ኣይንበል ንሓንቲ ፍርቂ ሰዓት ተንዳዊት ክድገማ ከለዋ ደው ኢልና ንፀሊ ነብሰይን ስድራይን ደቀይን ናባኻ መዓቑብ ኣለኹ ኣምላኽ ካብዚ መቕዓት እዚ ኣድሕነኒ ካብዚ ደም እዚ ኣድሕነኒ
ንበሉን እግዚአብሔር ስለዚህ ብጾምን በጸሎት ንቀኒ ቀዳም እንታይ ኣለና ቅዳሴ ክህልወና ናይ ቅዱስ ዮሐንስ ተኻፈልቲ ንኹን ብዝጥዕመና መሰረት ማለት እዩ ካልእ ናይ ዝመፅእ ዘሎ ሰሙን ሰባት ይባለና እግዚአብሔር ብርሃን ለከ ዲና ساعات حالي فهم ذلو يردان لي بين 5 دقائق كتف لخوتي عديداتنا بسبب من ولدن منفس قدوسين كلهم دك من هاني عالم نزبط الزهبة هجي عديداتنا نزبط زلو سمون عمل هاني عالم ناي محبر من هاني عالم إنا خنجلو سلسقون ناسي قداسي مستود أبدجي سلام نخراخب حدرقو ببلاد والدات كابزوم لو مدما رعايلهم فتحات زقبرو سدرا بيت اخدماي قربوا والله كل خطكم تعلمكم عنه حالة سنبت زعبنا تيبي توحدو تزاري بنير حجي حد شعر كجير له شمو ميكيل كبرسكي سبحان حمش أشياء هبك حيلو لنا قن حساب غيره لمعنت أسرع أشياء ولا طبعا أسرع أشياء Okay, my new friend Michael Gabreski, he's 10 years old and he's my friend, and he's given me $20 for the Twilight TV. And those of youngsters, who have a lot of money at home, try to be like him. Thank you. فروينين ماما نكستن بتاعتي خلود برحسنا زلنا نقل. Thank you very much. حجي نايتي كذب أوهلا فانشا ريبورت خير ليلي حنتي أدينا نبلنا بأرستي نزار ومالتيو أديتاتنا إسرا ميتي حمسة ميتي أديتاتي بنانا اللوا موائلا حنت لما نايكي دان مهرت إلى لما حدا ميتقشي بنانا اللوا أديتاتهم كمبو خلت أديتات حدا كتبت عسرتن حنت لما 16 بنانا اللوا كمون أديتات 20 8 ميتي 8 حدا ميتن عسرتن 4 6 إلى شوعات زمان أديتات بنانا اللوا حنت حفتنا دماء حنت عدى أبجزءن سنتيم أكيمن أسران حمشتن كرشي بنانا اللوا لفتحات وهيرو دماء 50 متر كرشي دماء لفتحات قبلنا عندنا حنت دماء عدي إلى إن شاء الله إلى أسرار شيء بنانا اللوا حدا بوم وحدا ميتي ناي سلسته يعرفت هاي فتحات لون ما حدا بو ميت أشي هو من اللون هو من اللون لا هو من اللون هو من اللون مالتي كوي تبغى هاي تنقلنا حنت حفتنا كابوهاي 50 كرشي هوا حنت حفتنا إلى بلور أرستي لما 5 500 أسرع شيء تواري بلور مترستان حنت حفتنا الشير إلى المحمشتن مترشي بعدها
ንፍትሓት መምፃዕ ሓንቲ ሓፍትና 1,000 ቅርሺ ሂባትና ኣላ ንፍትሓት ተባሂሉ ከምኡውን 100-200-300 ቅርሺ ተዋሂቡሎ ሓደ ሓውና ሓገዝ ቤተክርስትያን ክኸውን ኢሉ 200 ቅርሺ ይውና ኣሎ ሓደ ሓውና እውን ከምኡ ንፍትሓት ኢሎም 100 ከምኡውን 20-50 ቅርሺ ሂቦምና ኣለዉ ሓገዝ ቤተክርስትያን ተባሂሉ ድማ 100 ቅርሺ ተዋሂቡና ኣሎ ሓደ ስድራ ቤት ነቲ ሞርጌጅ መርድኢ ንክኸውን ኢሎም 1,200 ቅርሺ ሂቦም ኣለዉ ከምኡውን ሓደ ስድራ ቤት 250-50-100-50-200 ሞባኢሎም ሂቦም ኣለዉ ከምኡውን ስድራ ቤት ንኣባልነት ኢሎም 315-630-250 ቅርሺ ከም ኣባልነት ተባሂሉ ተዋሂቡሎ ሓደ ስድራ ቤት ከምኡውን 20 ኢሎም 150-320 ዝሃቡ ክልተ ኣለውና ንፍትሓት ተባሂሉ ከምኡ 100 ቅርሽን 400 ቅርሽን ስድራ ቤት ሂቦሙና ኣለዉ ማሕበር ተስፋ ለመዓልቲ ግሩፕ 6 ዝበሃላ 6 ቁፅሪ ዘለውን እየን እሰን ድማ 1,370 ቅርሺ ሂበና ኣለዋ እቲ ዝተዋህበኒ ኣርእስቲ ብጣዕሚ ብዙሕ ስለዝኾነ ክሕዘኩም ስለዘይክእል ዳይሎም ከንብቦ እሞ ናይቶም ካልኦት መፅእ ዘሎ ሰሙን ክገበር እዩ ማለት እዩ ሕጂ ሓንቲ ሓፍትና ኣደይ ካብ ዓዲ ንካናዳ ብሰላም ስለዝኣተወት ንመድሃኒ ዓለም ሞባኢላ 200 ቅርሺ ሂበና ኣለዋ ካብዞም ሎሚ ዘፍትሑ ዘለዉ ሓንቲ ሓፍትና ናይ ፍትሓት ኢላ 200 ቅርሺ ሓንቲ ኣባል ማሕበር ተስፋ ዝኾነት ሓፍትና ንመፃረይ ቤተክርስትያን ኢላ 80 ቅርሺ ናይ ኣባልነት ማሕበር ተስፋ ድማ 535 ቅርሺ ሓንቲ ኣባል ማሕበር ተስፋ ናይ ግሩፕ 5 ፈንድሬይዚንግ ኢላ 110 ቅርሺ ሂባ እቲ ዝተረፈ ወፅእ ዘሎ ሰልሙን ከንብቦ እየ ክሕዘኩም ኣይተኽእልን ድሓን ዋዕሉ ገዛ ዘለኹም ምስማዕ ከይትስእንን እምበር ኣብዚ ዘለኹም ዝሰምዑኒ እንዲኹም መምህር ኣበባ እያ ዘኪራትና ሓንቲ ሞዛ ምምዝጋብ ናይ ቤት ትምህርቲ ሰንበት ዝበልናያ መፅአን ህልዋ እያ በዓል መምህር ኣበባ ሕጂ እውን ደቅና ኩሉ ግዜ ከነመዝግቦም ኣለና ትምህርቲ ክንጅምር ኢና ሓደራኹም እዚኣ ድዕቱም ንሓዛ ኩልና ደቅና ድሓን ቤት ትምህርቲ ሰንበት ደቅና ነመዝግቦም ሓደራ ክብለኩም ደልየ የፅበያና ኣለዋ እየን እሞ መምህር ኣበባ ዘለዎም ደቅና ነመዝግቦም በብዕድሚኦም ካብ ክፍሎም እንተኾነ ትሕዞም ምናልባት ከምዚ ዘሎ ኩነታት ከምቲ ዝነበርናዮ ብዙም ክንቅፅል እዩ ዝመስል ዘሎ ግን ምስቶም ኣገልገልቲ ናይ ቤት ትምህርቲ ሰንበት ክንዘራረብ ኢና ድሓን ክንነግረኩም ኢና ምምዝጋብ ግን ናይ ግድን እያ ሓደራኩም እዚኣ ምዝጋብ ናይ ግድን እያ ካልእ ነቶም ነብሶም ይምሓር እናበልና ክንፈትሖም ረፈድና ኣቦታትና ዴታትና ኣሕዋትና ሓትና እግዚኣብሔር ኣምላኽ ኣብ ሕቑፉ ይቀበሎም ነቶም ስድራ ቤት ድማ መፀናዕቲ መንፈስ ዝተደርጉ እዚ ብፀሎት ክንዓፁ ንሓፍዘት ቅድመ እግዚአብሔር
ንስኻ ምባረኽ ክሳብ ንዘላለም ጓሽ የምልዕል ኣበሎምን ጎይታ ህዝብኻ ኣድዕን ንስኻ ምባረኽ ክሳብ ንዘላለም ጓሽ የምልዕል ኣበሎምን وخبر دمحل ودخا قويتنا الله نمر حينا زاد رخيان بجاز خون كان بتخرسيان كحلوا نقصاتنا وقانت النخانات المنان نقول زمان نتهز بالمعقبة وتكون سبع خيا بتخرسيان كحلوا أبزا قدس بيت كرسيان زي هذا مسأهم زتاكبكم من قدسوا كذب العقم قبل مخلاصاتكم بفتات المزيف فتات حاتيات تقبركم من تدمو دم حق سرعات يذكر صوت እግዚአብሔር ጸሎት ወደ ማርያም ድንግል በድንግል ናህልና ስህቲ በድንግልና ስህት ጋሃትምቲ በዘሐለፈ የመሐርኩም በዝመጽኻ ይሐለሁም ባፈኑ መንፈስ ቅዱስ ከማ ሰርሐት ያተፍታሐኩም እግዚኦ መሐረና ክርስቶስ በራ 12 በዘሐለፈ የመሐርኩም በዝመጽኻ ይሐለሁም ባፈኑ መንፈስ ቅዱስ ከማ ሰርሐት ያተፍታሐኩም መንተግዝነ ማርያም መሐረና ክርስቶስ በራ 12 መንተግዝነ ማርያም መሐረና ክርስቶስ መንተግዝነ ማርያም መሐረና ክርስቶስ መንተግዝነ ማርያም መሐረና ክርስቶስ መንተግዝነ ማርያም መሐረና ክርስቶስ يا به يهالو مثل كلكم مثل من آمين እግዚአብሔር ንባረክ ይባርከና ዘተቀበልና ያስጎል ደምን ሕርገት ኃጢአት ሆነና ኩሉ ኃይል ሰላም መንፈስ ቅዱስ ስልጣን ሀበና محرت ملت بركات قدسيت كان عقلنا نسبلنا كاب كل خف مقبار حقنا ناب كل مقبار سناي كاسمرنا قدس كون كبر دومن ذهبنا بروخيو سكا نساين وهوت ودمنا بايد مسكنو ليسوس كريستوس جيا كريستو ቅዱስ እግዚአብሔር አምላክና መታውናና በቅዱስ ቦታኻ በሰላም ዝገበርካና ድልማንና ቤትና መታውና በሰላም ትገብረልና ንልምነካለና ኣብዚ ቅዱስ ቦታኻ መፂና ብሓድነት ዘምለኽናዮ ኣምልኾ ዘብፅሕናዮ ጸሎት እግዚአብሔር ኣምላኽ ኣብ ቅድሚኻ ቅቡል ኮይኑ ጎደለና ዝምል እግዚአብሔር ኣምላኽና መገድና ዘቕንዕ ክትገብረልና ንልምነካለና መዓትካ ናብ ምሕረት ቁጣዕኻ ናብ ትዕግስት ትምለሰልና እግዚአብሔር ኣምላኽና እቲ ኻባኻ ዘርሐቐና ዘበለ ኩሉ ቁሪፅካ ክትርቤልና ንልምነካለና أباك أبي وات أبرهان أنت قريبنا عين عنكف عين موت عين حمم እግዚአብሔር أملاخ مو أباك أبتخل زلك أملاخ كنت مدنا أباك نسقع إذا مستير زقلت لنا العالم أملاخ نزم كلهم بارزك بزحون وحدون حبهم كهدن أبيتك مقوم سددوا أبتزي حل مزقبك زحف لهم برغتك دم أفسس لهم كابت ذهبك يوم كم ذهبوا فليتم دم እግዚአብሔር أملاخنا بهوبات برغت كم زركب إذا مستير زقلت كلمنا مسكنك كلنا نقولنا دما እግዚአብሔር أملاخنا كابتن سرا ذهبكنا برغت تخافلتكن كون دما مستوى على زعدلنا وእግዚአብሔር أملاخنا نزوم تعرف نفسات أبوتاتنا ناديتاتنا إما نبرهان محرة آب بسرعة جبريل ولت إيسوس نفس كلهم سماعات جنة من قصة سماع عرفنا أنتم تحافظون مثلا عن فسق سدلنا هذا ما موت مخنا فريدنا እግዚአብሔር أملاخي أبتع سماوات من قصة خمسة تزوعنا يو من قصة سماعات كنور سنبرا مدرا ونجر هاسسلنا تراكين تر እግዚአብሔር أملاخنا يتقلفنا نتعز حمامات بهري آخر ما حفتنا እግዚአብሔር أملاخي يتقبلوا تسقها عندهم كان ህይወት ሥጋን ነፍስን ክትገብረለና ዓኻይ ካለካ ይሞን ልምነካለና ለምኑ ክወሃበኩም ካሕኩሑ ክኽፈተልኩም ድለይ ክትረኽቡ ኢልካና ኢኻ እሞ ንደልለና እግዚአብሔር ኣምላኽና ንዓኻ ኩሉ ይከኣለካ እዩ ነቶም ኩሎም ዝገይሹ ብሰላም ዘብፅሕኻዮም ዘመስግኑኻ ምስኦም ነመስግነካ ነቶም ዝገይሹ ዘለዉ ድማ ምስኦም ክትከውን ንሕጂው ንልምነካ ኣለና እግዚአብሔር ኣምላኽና ንሽማግለታት ሓይልን ጥዕናን ብርትዕን ክትበልና ንመንእሰያት ምስተውዓልን ጥበብ ንህፃናት ዕብየት ክትበልና ንልምነካ ኣለና إذا توزلنا ورحات أوجمي دما ناي سلام ناي حدنا ناي فضلت قبلنا نبونا دما እግዚአብሔር أملاخ سب حج من زعك وكان سخاي خمو ندخل فتنا تستاكر مسخاي خان نلم نكالنا
ስለ ሓድነት ቤተ ክርስቲያን ካኸትብል እግዚአብሔር አምላኽና ልብና ልብ ነብሲ ወከፍና ክትቅይር ካብ ጭካኔ ካብ ሕሰም ካብ ሓሶት ካብ ሸርሒ ክንወፅእ እሞ ኣባኻ ኣብ ሓቂ ክንፀጋዕ እግዚአብሔር አምላኽና ምሕረት ካኸተውርደልና ኣበየለው ኣሕዋትኩም ኣበየለው ቦታትኩም ኣበየለው ቤተሰብኩም ዝብል ሕቶ ክንምልስ ምንቲ እግዚአብሔር አምላኽ ሓለውትና ንሕድሕድና ጌርካና ኢኻሞ ድሃይ ሕድሕድና ክንፋለጥ ኣካልና ከነናድዮም እግዚአብሔር ዝምስተውዓል ክትበልና ንልመነካና ልቢ ዝጨከኑ መራሕቲ ኩሎም ናይ ስጋን ናይ መንፈስን መራሕቲ እግዚአብሔር አምላኽ ልቦም ክትቅይር ንልመነካ ኣለና ናብ ህይወትና ፍቕሪ ናብ ስኒት ናብ ሓድነት ክመርሑና ንዓኻ ይካለካይ እሞ ልቦም ቀይር ነብሲ ወከፍና ድማ ስለ ነብስና ስለ ደቅና ክንፅሊ ብፆምን ብፀሎትን ናባኻ ክንቀርብ እዚ ሕልናና ዝኸዘና ኣቑሑ ንልመነካ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝወደሉና በደሎም ከም ዝሓደግና በደልና ኣብሳና ሕደገልና ካብ ክፉእ ኣድሕነና ምዕራፈ ፈተና ይተውና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንሓርገለና ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን